ሰላም ተኸታተልቲ ሃብታብ ኣካዳሚ፣ ሎማዓንቲ 100 ሓረጋት ሒዘልኩም መፂአ ኣለኹ። እዘን 100 ሓረጋት ኣብ መዓልታዊ ህይወትና ንጥቀመለን እየን። ኣብ ውሽጢ 20 ደቂቕ ድማ ንሰንን ትርጉመንን ቀልጢፍ ቅልጥፍ ኢልና ክንገልፀን ኢና። ስለዚ ዝኾነ ኣብ ደድልየኩም ፓርት ጠጠው እናበልኩም ክትሪእወን ትኽእሉ ኢኹም። እዚአን ድማ ናብ 10 በበይኑ ክፋላት ወይ ኣርእስቲ መቓቒልናየን ኣለና። በታ ቀዳመይቲ ርእስቲ ክንጅምር ኢና። ቀዳመይቲ ርእስቲ ከዓ greetings and introduction እያ ትብል። ሰላምታን ምልላይን። ብዛዕባ እዚ 10 ቃላት ወይ 10 ሓረጋት ክንርኢ ኢና። ቀዳመይቲ good morning እያ። Good morning። Good morning ከመይ ሓዲርካ ማለት እዩ። ጀነራሊ ከመይ ሓዲርካ ማለት እዩ፣ ወይ ኣብ ናይ ንግሆ ግዜ ንህቦ ሰላምታ እዩ። እዚ ግን ኩሉ ግዜ መልሱ good morning እዩ። ሓደ ሰብ good morning ኢሉ ሰላምታ ኢለካ፣ ንስኻ እውን good morning ኢልካ ኢኻ ክትምልሰሉ። Good ወይ bad፣ ጽቡቕ ወይ ሕማቕ ኢልና ንምልስን ኢና። ምክንያቱ ሓፈሻዊ ሰላምታ ስለ ዝኾነ። Number 2 and number 3 ከዓ good afternoon, good evening እየን። Good afternoon and good evening። እዚአን እውን ምስ good morning ተመሳሳሊ ትርጉም ኣለወን። Good afternoon ድሕሪ ቀትሪ ንጥቀመለን፣ ከመይ ውዒልካ ዓይነቱ ማለት እዩ። Good evening ድማ ተመሳሳሊ ከመይ ኣምሲኻ። እዚ ግን ከምዚ ዝበልና ሓፈሻዊ ሰላምታ እዩ። ስለዚ መልስና good evening ተባሂልና good evening ኢልና ኢና ንምልስ። Good, bad፣ ጽቡቕ ሕማቕ ኢልና ኣይንምልስን ኢና፣ ምክንያቱ ሓፈሻዊ ሰላምታ ስለ ዝኾነ። Number 4, how are you? How are you? How are you? ከመይ ኣለኻ ማለት እዩ። How are you? ከመይ ኣለኻ ማለት እዩ። ኣብዚኣ ኢና ድማ good ወይ bad ኢልና ክንምልስ ንኽእል። ከመይ ኣለኻ ምስ ተባሃልና I'm good, I'm bad, I'm okay ኢልና ክንገልጽ ንኽእል ማለት እዩ። Number 5, nice to meet you. Nice to meet you። እዚ ድማ ጽቡቕ ሌላ ማለት እዩ። ዝኾነ ሰብ ሓድሽ ግዜ መጀመርታ ግዜ ምስ ተላለናዮ nice to meet you ንብሎ፣ ጽቡቕ ሌላ ንምባል ንጥቀመሉ ድማ። Number 6, what's up? What's up? እዚኣ ድማ ከመይ ኣሎ ወይ እንታይ ኣሎ ሓድሽ፣ ከመይ ኣለኻ ንምባል ኢና ንጥቀመላ። ዘይወግዓዊ ኢንፎርማል ኣዘራርባ እያ። ዝኾነ ሰብ what's up ተኢልናስ oh nothing, I'm good, what about you ገለ ክንብል ንኽእል ማለት እዩ። እንታይ ኣሎ ሓድሽ ንምባል ኢና ንጥቀመላ። Number 7, how's it going? How's it going? ከመይ ይኸይድ ኣሎ ማለት እዩ። ዳርጋ ዳይሬክት ንትርጉማ ተኸለናስ ከመይ ይኸይድ ኣሎ ወይ ከመይ ኣሎ ነገራት ንምባል ኢና ንጥቀመላ። ስለዚ ዝኾነ ሰብ how's it going ተኢልና oh it's going good or it's going fine, it's going okay ኢልና ክንምልስ ንኽእል። Number 8, long time no see. Long time no see። ድማ ኣብ ነዊሕ ግዜ ንዝኾነ ሰብ ተረኺብናዮ long time no see ክንብል ንኽእል። ተጣፊእና ነዊሕ ጌርና ካብ ንራኸብ ንምባል ኢና ንጥቀመሉ ዘለና ማለት እዩ። Number 9, have a great day. Have a great day። እዚኣ ድማ ክንፋኖ ከለና ኢና ንጥቀመላ። ጽቡቕ መዓልቲ ክንምነየሉ ንዝኾነ ሰብ ከምዚ ብሩኽ መዓልቲ ድብል ዓይነት ትርጉም ኣለዋ ማለት እዩ። Number 10, see you later. Number 10, see you later. See you later። እዚኣ ድማ ክንፋኖ ከለና ድሓር ኣራኽበና ንምባል ንጥቀመላ። ኦኬ፣ እታ ካልኣይቲ ርእስቲ ድማ small talk and general conversation እያ ትብል። Small talk and general conversation። እዚ ድማ ዝኾነ ኖርማል ዘረባ፣ general conversation፣ ሓፈሻዊ ዘረባ ወይ ድማ ንእሽተይ ከም ዘዕላል እንጥቀመሎም ሓረጋት ኢና ንርኢ። Number 11 በፂሕና ኣለና ማለት እዩ። Number 11, what are you doing? What are you doing? እንታይ ትገብር ኣለኻ? What are you doing? እንታይ ትገብር ኣለኻ? እዚ present continuous እዩ፣ ብዛዕባ ሕጂ እዩ ዝገልጽ። እንታይ ትገብር ኣለኻ ኢልና ንሓቶ ንሓደ ሰብ ማለት እዩ። እሱ ድማ ዝገብሮ ዘሎ ነገር ክነግረና ይኽእል እዩ። I am reading, I am writing። ዝኾነ ዝገብሮ ዘሎ ነገር ክሕብረና ይኽእል ማለት እዩ። Number 12, that sounds great. That sounds great. Oh፣ እዚ ኦኬ፣ ጽቡቕ ንምባል ኢና ንጥቀመሉ፣ ንዝኾነ ነገር ክንሰማማዕ ከለና። ንኣብነት፣ we should go to the cinema this weekend። ናብ ሲነማ እንተኸድና ኸ ዝቐዳመ ሰንበት ኢሉ ተሃይድና ሰብ ወይ ከምኡ ሳጀሽን ተሂብና፣ that sounds great ንብሎ። Oh፣ ጽቡቕ ሓሳብ ወይ ጽቡቕ ይሰማማዓሉ እዩ ንምባል ኢና ንጥቀመሉ። Number 13። Number 13 ከዓ ተመሳሳሊት፣ I totally agree. I totally agree። እዚኣ ድማ 100 ካብ 100 ይሰማማዕ እየ ንምባል ኢና ንጥቀመላ። ንኣብነት ዝኾነ ሰብ ሓደ ሓሳብ ተሂብና I totally agree ተኢልናዮ፣ ያ 100 ካብ 100 ይሰማማዓላ እየ ንብሎ ኣለና ማለት እዩ። Number 14, what do you think? What do you think? እንታይ ትሓስብ ስኻ ኸ ወይ እንታይ ይመስለካ ንዓኻ ኸ ኢልና ንዝኾነ ሰብ ናቱ ርእይቶ ክንቅበል ንሓታ ንጥቀመላ ሕቶ እያ ማለት እዩ። ንስኻ ኸ እንታይ ይመስለካ? What do you think? Number 15, that's interesting. That's interesting። ዝኾነ ነገር እዚስ መሳጢ እዩ ንምባል ንጥቀመላ ማለት እዩ። ዝኾነ ነገር ተዛሪብና ሰብ ንሃና ሙሉእ መልሲ ዘይብልና ወይ ሕቶ ተደይ ኮይኑ፣ oh that's interesting ንብሎ። እዚስ መሳጢ እዩ ወይ መሳጢ ዘረባ ተዛሪብካ ንምባል እዩ። Number 16, I didn't know that. I didn't know that። ኣይፈለጥክዎን ነይረ ማለት እዩ። ዝኾነ ነገር ተዛሪብና ሰብ ወይ ዝኾነ ሓበሬታ ተሂብናስ oh I didn't know that ንብሎ። ኣይፈለጥክዎን ነይረ። ኣብዞም ትሪእዎ ኣለኹም didn't ንብል ንጥቀም ኣለና። Did ሕሉፍ ወይ past simple። ኣይፈለጥክዎን ነይረ ማለት። Number 17, tell me more. Tell me more። እዚ ድማ ዝያዳ ንገረኒ ማለት እዩ። ዝኾነ ሰብ ገለ ሓበሬታ እንተሂብና ወይ ዝኾነ ነገር ተዛሪብና ዝያዳ ክንፈልጥ እንተደሊና ወይ ዝኾነ ነገር ተረዲእና tell me more ንብሎ። ዝያዳ ንገረኒ ወይ ዝያዳ ሓበሬታ ሃበኒ ብዛዕባ እዚ ጀሚርካዮ ዘለኻ ዘረባ ምባል ማለት እዩ። Number 18, it's a cold day today. It's a cold day. It is a cold day. Cold ዝሑል ወይ ዛሕሊ ማለት እዩ። So ሎማዓንቲ ዝሑል መዓልቲ ወይ ዛሕሊ ዘለዎ መዓልቲ እዩ ንምባል ንጥቀመላ ኣለና። እዚ ድማ ጽቡቕ መጀመሪ ዘረባ እዩ። ዋላ ምስ ዘይንፈልጦ ሰብ ኣብ ፓብሊክ ቦታ ተተራኺብና "It's a cold day today" ክንብል ንኽእል። ከምዚ ንእሽተይ ወይ መበገሲ ዘረባ እዩ። መበል 19 ድማ "It's a hot day today" ወይ ድማ "It's a warm day today" ክንብል ንኽእል። ሎምስ ምዉቕ መዓልቲ ወይ ውዑይ መዓልቲ እዩ። እዚ ሕጂ ጽቡቕ መበገሲ ወይ መጀመሪ ዘረባ እዩ ምስ ዘይንፈልጦም ሰባት ብፍላይ። Finally, number 20, "I hope so." "I hope so." ተስፋ ገብር ንምባል ንጥቀመሉ ማለት እዩ። ቃል ብቓል "I hope so" ተስፋ ገብር ማለት እዩ። ኦኬ፣ ሕጂ ድማ ናብታ ሳልሰይቲ ርእስና ንሰግር ኢና። Asking for help and offering help. Asking for help and offering help. ዝኾነ ሓገዝ ክንሓትትን ዝኾነ ሓገዝ ክንህብ ክንደሊ ከለና ንጥቀመሉ ዓይነት ኣዘራርባ ንርኢ ኢና ማለት እዩ። So, number 21, "Can you help me?" "Can you help me?" ንዝኾነ ሰብ ክትሕግዘኒ ትኽእል ዶ ክንብሎ ማለት እዩ። ኣብ ዝኾነ ካብ ንእሽተይ ክሳብ ዓቢ ነገር "Can you help me?" ክንብል ንኽእል። Number 22, "Do you need any help?" "Do you need any help?" Need ምድላይ እዩ። You ነቲ ምሳና ኣሎ ንሓደ ንስኻ ክንብል ንጥቀመሉ ወይ ንስኺ ድማ ሓገዝ የድልየካ ድዩ ክንብል ንጥቀመሉ። ዝኾነ ሰብ ገለ ሓገዝ የድልዮ ወይ ዝኾነ ተጸጊሙ ተሪእናዮስ "Do you need any help?" ንብሎ። ገለ ሓገዝ የድልየካ ድዩ? Number 23, "Let me know if you need anything." "Let me know if you need anything." ዝኾነ ነገር እንተድልይካስ ሓብረኒ። ዝኾነ ነገር እንተድልይካ ሓብረኒ ንምባል ንጥቀመሉ ማለት እዩ። ሕጂ ንኣብነት ወላ ኣብ ሓደ ሬስቶራንት ከይድና ሓደ ዌተር ገለ ነገር እዘዘና ምሽ፣ ሽዑ ክኸይድ እታ ዝኣዘዝናያ ነገር ምስ ኣምጻልና "Let me know if you need anything" ይብለና። "Let me know if you need anything." ዝኾነ ነገር ተድልይካስ ንገረኒ ወይ ሓብረኒ ይብለና ማለት እዩ። ስለዚ ኣብ ዝኾነ ዘረባ ንጥቀመላ ንኽእል ኢና። And ሓጋዚት ዓይነት phrase ወይ expression እያ። So let's continue to 24. 24, "I appreciate it." "I appreciate it." "I appreciate it." እዚ ድማ የመስግነሉ ወይ የመስግን ንምባል ኢና ንጥቀመሉ። ልክዕ ከም thank you ኢና ንጥቀመላ። ናይ ዓንተወይ ዌተር ስርሑ ወዲኡ ኩሉ ትእዛዝና ምስ ኣምጻልና "I appreciate it" ንብሎ። ልክዕ ከም thank you ማለት እዩ። ሓደ ዓይነት ትርጉም እዩ ዘለዎ። ካብኡ ቀጺልና 25 ከኣ "Thank you so much." "Thank you so much." እዚ ድማ ኣዝየ የመስግን ወይ ብጣዕሚ የቐንየለይ ንምባል ንጥቀመሉ። So "I appreciate it" ወይ ድማ "Thank you so much" ክንብል ንኽእል። ዝኾነ ነገር ምስጋና ንህብ ማለት እዩ። Number 26 ከኣ "No problem." "No problem." እዚ ከኣ ጸገም የለን ንምባል ንጥቀመላ። ጸገም የለን። ዝኾነ ሰብ "Thank you" ወይ "Thank you so much" እንተኢልና "No problem" ንብሎ። ጸገም የለን። ዝኾነ ነገር ተገይርናሉ ሓደ ሰብ ዝኾነ ምስጋና እንተሂብና "No problem" ወይ ጸገም የለን ንምባል ንጥቀመላ ማለት እዩ። Number 27, "Don't worry about it." "Don't worry about it." እዚኣ ድማ ተመሳሳሊ ዝኾነ ሰብ ምስጋና እንተሂብና "Don't worry about it." ኣይትሸገረሉ፣ ዘሸግር ወይ ዘጸግም ነገር ኣይኮነን ንምባል ኢና ንጥቀመላ ዘለና። ዝኾነ ሰብ ኣብ ደመስገነልና ግዜ "No problem" ክንብሎ ንኽእል ወይ ድማ "Don't worry about it" ክንብሎ ንኽእል። "Don't worry about it." Number 28, እዚኣ እውን ተመሳሳሊ ግዜ ኢና ንጥቀመላ። "I got you." "I got you." ኣለኹልካ፣ ጸገም የለን ንምባል እያ እዚኣ እውን። ዝኾነ ዓይነት ምስጋና ተዋሂብና ሰብ ወይ ዝኾነ ነገር ተገይርናሉ ንሓደ ሰብ so "I got you" ንብሎ። Yeah፣ ጸገም የለን፣ ኣለኹልካ ወይ ሒዘካ ኣለኹ ንምባል ኢና ንጥቀመላ። Alright, number 29, "Anytime." "Anytime." "Anytime" ቃል ብቓሉ ኣብ ዝኾነ ግዜ ማለት እዩ። እዚኣ ድማ ከም ዘለዋ ዳይሬክት እያ ትርጉማ ትመጽእ። ምኽንያቱ ዝኾነ ሰብ ምስጋና እንተሂብና "Anytime" ንብሎ፣ ኣብ ዝኾነ ግዜ ኣለኹ፣ ተተሓገዝ ኣብ ዝኾነ ግዜ ንብሎ ኣለና ማለት እዩ። ስለዚ እዚኣ እውን ሓደ ጸገም የለን ንምባል ንጥቀመላ ዘለና ምስጋና ምስ ሃበና ሰብ እያ። So እዚኣ "No problem", "Don't worry about it", "I got you", "Anytime" ኩለን እዚአን ዝኾና ምስጋና ምስ ተዋሃብና ክንምልሰለን ንኽእል ኣመላልሳ እየን። Number 20, final ከኣ "I owe you one." "I owe you one." ትእውደኒ ማለት እዩ። ሓደ ነገር ትእውደኒ ማለት እዩ። So "I owe you one." ሓንቲ ነገር ተገይርና ዝኾነ ሰብ ገለ ትእውደኒ ኢኻ ወይ ኣሕሊፍካለይ ኣለኻ ንምባል ኢና ንጥቀመላ። "I owe you one." Alright. So መበል 30 ወዲእና ኣለና። ናብታ next ኣርእስቲ ክንሰገርና። እዚኣ ከኣ shopping and restaurants እያ ትብል። Shopping and restaurants። ዝኾነ ነገር ክንገዝእ ክንከይድ ከለና ወይ ድማ ኣብ ሬስቶራንት ክንከይድ ከለና ንሰምዖም ወይ ንጥቀመሎም ዘለና ሓረጋት እዮም ማለት እዩ። So number 31, "How much is this?" "How much is this?" "How much" ክንደይ ማለት እዩ። ናይ ዝኾነ ነገር ዋጋ ንሓትት ከለና "How much" ኢልና ንሓትት ማለት እዩ። "How much is this?" "This" ድማ እዚ ንምባል፣ ዝኾነ ሓደ ነገር ምሳና ዘሎ እዚ ንብሎ። "How much is this?" ተኢለስ እዚኣ ክንደይ እያ እብል ኣለኹ ማለት እዩ። ዋጋ ናይቲ ምሳይ ዘሎ ነገር ሓትት ኣለኹ። So "How much is this?" ኢልና ዝኾነ ነገር ተሓቲትና "It's $25" ኢልና ንኣብነት ክምለሰልና። Alright, number 32. "Do you accept credit cards?" "Do you accept credit cards?" ነቲ በዓል ድኳን ከም ዓሚል ኮንካ መጺኻ ክሬዲት ካርድ ትቕበሉ ዲኹም ኢልና ንሓቶ ኣለና። So "Do you accept credit cards?" ኢልና ንሓቶ። ንሶም ድማ እወ ንቕበል ኢና ወይ ኖ ኖ ኣይንቕበልን ኢና ክብሉና እዮም። Number 33. "I'm just looking, thanks." "I'm just looking, thanks." ኣብ ዝኾነ ድኳን ኣቲና ገለ ነገር ክንገዝኦ ደይወሰና just ንርኢ ጥራሕ ተለና ክሕግዘካ ዶ ኢሉ ድሕር ሰራሕተኛ ናይቲ ድኳን መጺና "I'm just looking, thanks" ንብል። ኖ ኖ እርኢ ጥራሕ እየ ዘለኹ ንብል። Number 34. "Can I have the bill, please?" "Can I have the bill, please?" እዚ ድማ ኣብ ሬስቶራንት ንጥቀመሉ እዩ መብዛሕትኡ ግዜ። በሊዕና ምስ ወዳእና ሕሳብ ክንሓትት ከለና ንጥቀመሉ እዩ። Can I have the bill please? እታ ሕሳብ ከተምጻለይ ትኽእል ዶ ንምባል ኢና ንጥቀመላ ዘለና። Number 35, I'll have the same as them. I'll have the same as them. ሓደ ዓይነት ከምታ ናቶም ንብል ኣለና ማለት። ዝኾነ ነገር ክንእዝዝ ከለናስ ሓንቲ ደስ ትብለና ምግቢ ተሪእና ኣብዛ ጎንናስ can I have the same as them ንብል። ከምታ ናቶም ዶ ክትበኒ? ልክዕ ከምታ ናቶም ዶ ክትበኒ ንምባል ንጥቀመላ ማለት እዩ። Number 36, what do you recommend? What do you recommend? ንስኻስ እንታይ ኣየናይ ዝሓሸ ትብሎ ወይ እንታይ ዝሓሸ ትብሎ ኢልና ንሓትት ማለት እዩ። ንኣብነት ኣብ ገለ ሬስቶራንት ከይድና ዝተፈላለየ ስፔሻልስ ክህልዎም ይኽእል። ስለዚ ነቲ ወይተርና what do you recommend ንብሎ። ንስኻስ እንታይ ዝሓሸ ትብሎ ወይ ንስኻስ እንታይ ምመረጽካ ኢልና ንሓቶ ኣለና። ንሱ ድማ ክሕብረና እዩ ማለት እዩ። እታ ብወገኑ ዝሓሸ ድብላ ወይ ዝበዝሑ ዓማዊል ዝፈትዎ ዓይነት መግቢ። እዚ ኣብ ሬስቶራንት ጥራሕ ዘይኮነ ኣብ ዝተፈላለየ ቦታ እውን ክንጥቀመሉ ንኽእል ኢና። ንኣብነት ኮምፒውተር ላፕቶፕ ክንገዝእ ተኸይድና ኣነስ ንከምዚ ከም ስራሕ እየ እጥቀመላ። So what do you recommend ንብሎ ነቲ ብኡ ዘሎ ሰብ። ንሱ ድማ ከምዚ ከምዚ ምመረጽኩልካ ወይ ከምዚ ከምዚ ረከመንድ ንገብረልካ በቲ ስራሕካ ወይ በቲ ድበልካኒ ተመርኪሰ ብለካ ማለት እዩ። So what do you recommend? ኣብ ከምዚ ቦታ ንጥቀመላ ንኽእል። Number 37, can I get this to go? Can I get this to go? እዚኣስ ቴክ ኣወይ ዶ ክወስዳ ንምባል ኢና ንጥቀመላ። እዚኣስ ትዕሽገለይ ዶ ወይ ቴክ ኣወይ ዶ ንክወስዳ ንብል ኢና ንጥቀመላ። Can I get this to go ንብል ማለት እዩ። Number 38, that was delicious. That was delicious. እቲ መግቢ ብጣዕሚ ጥዑም ነይሩ ንምባል ንጥቀመላ። ዝኾነ ድሕሪ ምብላዕና ነቲ ዝሰርሖ ሰብ that was delicious ንብሎ። ብጣዕሚ ጥዑም ነይሩ ንምባል ማለት እዩ። Number 39, do you have any specials? Do you have any specials? ዝኾነ ስፔሻል ኣለኩም ድዩ ንምባል ማለት እዩ። Do you have any specials? ዝኾነ ስፔሻል ኣለኩም ድዩ? ምክንያቱ ዝተፈላለዩ ሬስቶራንት ናይ መዓልቲ ስፔሻል ወይ ናይ ሰሙናዊ ስፔሻል ዝዳለውሉ ሜኑ ኣሎ። ስለዚ do you have any specials? ገለ ስፔሻል ተዳለወ ኣለኩም ድዩ ኢልና ንምሕታት ንጥቀመላ። And finally, number 40, I would like to make a reservation. I would like to make a reservation. ገለ ቦታ ክሓዝእ ደልየ ንምባል ማለት እዩ። ኣብ ዝኾነ ሬስቶራንት ብብዝሒ ዝመልእ ወይ ብዙሕ ሰብ ዝኸዶ እንተኾይኑ ኣብኡ ኪድ ኢልና ቦታ ከይንረክብ ስለ ንኽእል ኣቐዲምና ደዊልና ሬዘርቬሽን ንሕዝ ወይ ገለ ቦታ ገለ ጣውላ ሓዚእና ንጸንሕ ማለት እዩ። So ደዊልና I would like to make a reservation. ሬዘርቬሽን ክገብር ምደለኹ እንብሎም ነቶም ሬስቶራንት ማለት እዩ። So that's it for our fourth topic. እታ ራብዐይቲ ቶፒክ ንሳ እያ ነይራ። ናብ መበል ሓምሸይቲ ክንሰግር ኢና። ንሓምሸይቲ ከዓ travel and transportation. Travel and transportation. ኣብ ምጋሽን ኣብ ዝኾነ ዓይነት ትራንስፖርት መገዓዓዚ እንጥቀመሎም ሓረጋት እዮም ክኾኑ። Number 41, where is the nearest bus stop? Where is the nearest bus stop? እታ ዝቐረበት ናይ እቶቡስ ጠጠው ትብለላ ቦታስ ኣበይ እያ? Where is the nearest? Nearest ዝቐረበ ማለት እዩ። Bus stop ከዓ እቶቡስ ጠጠው ትብለሉ ወይ ፌርማታ ማለት እዩ። Alright, number 42, how do I get to the airport? How do I get to the airport? ናብ ኤርፖርት በየን ክበጽሕ ይኽእል? እዛ how do I get ትብል ኣብ ዝተፈላለዩ ነገር ክንጥቀመላ ንኽእል ኢና። ንኣብነት how do I get to the supermarket? ናብ ሱፐርማርኬት ከመይ ገይረ ክበጽሕ ይኽእል? እዚ መገዲ ሓበሬታ ንሓትት ኣለና ማለት እዩ። በዚ ኺድ በዚ ኺድ ንኽብለና ሓደ ሰብ። So how do I get to the airport? ናብ ኤርፖርት ከመይ ገይረ እበጽሕ? How do I get to the restaurant? ናብ ሬስቶራንት ከመይ ገይረ እበጽሕ? How do I get to the supermarket? ናብ ሱፐርማርኬት ከመይ ገይረ እበጽሕ? እዚ ሓበሬታ ናይ መገዲ ክንሓትት ከለና ንጥቀመላ ሰንተንስ እያ ማለት እዩ። Number 43, እዚኣ ድማ where can I get ክንብል ኢና። Where can I get? Where can I get a taxi? Where can I get a taxi? ታክሲ ኣበይ ክረክብ እኽእል ኢልና ክንሓትት ንኽእል ማለት እዩ። So ኣብ ዝኾነ ቦታ ታክሲ እንተደሊና ኣብቲ ከባቢ ዘሎ ሰብ where can I get a taxi? ታክሲ ኣበይ ክረክብ እኽእል ኢልና ንሓቶ። Number 44, what time does the train leave? What time does the train leave? እታ ባቡር ሰዓት ክንደይ ትብገስ? What time does the train leave? እታ ባቡር ሰዓት ክንደይ ትብገስ ወይ ትኸይድ? እታ ትሬን ብባስ ክንትክኣ ንኽእል ወላ ብፍላይት ክንትክኣ ንኽእል። What time does the bus leave ተልና እታ ኣውቶቡስ ሰዓት ክንደይ ትኸይድ? ወይ ድማ what time does the flight leave? እታ ኣየር ሰዓት ክንደይ ትኸይድ ወይ ትበርር? ሰዓት ክንደይ ትኸይድ ኢልና ንሓትት ኣለና ማለት እዩ። Number 45, can you show me on the map? Can you show me on the map? ኣብ ማፕ ከተርእየኒ ትኽእል ዶ? ንኾነ ሰብ ቦታ ክሕብረና ክንዲ ኣብኡ ከሎ ትኺልካ ኺድ የማን ተጠወ ገለ ጥራሕ ዝብለና ኣብ ማፕ ከተርእየኒ ትኽእል ዶ ኢልና ንጥቀመላ ማለት እዩ። Number 46, I'd like to book a ticket. I would like to book a ticket. እዚኣ ድማ ዝኾነ ቲኬት ክገዝእ ደልየ ወይ ክሓዝእ ደልየ ክሕዝ ደልየ ንምባል እዩ። So ኣብ ዝኾነ ናይ ኣውቶቡስ ቲኬት ድዩ ናይ ትሬን ቲኬት ድዩ ወላ ናይ ፍላይት ቲኬት ክንገዝእ ከለና I would like to book a ticket ንብል። Number 47, is this seat taken? Is this seat taken? ብዙሓት ሰባት ኮፍ ኢሎም ሓንቲ ሴድያ ድሕሪ ጥርሓ ርኢና ንኣብነት ከይድና is this seat taken ክንብሎም ንኽእል። እዛ ሴድያስ ተወሲዳ ድያ ወይ ሰብ ኣለዋ ድዩ ንምባል እዩ። ዝኾነ ቦታ ኮፍ ክንብል ተደሊና is this seat taken ኢልና ነቶም ኣብቲ ከባቢ ዘለዉ ሰባት ንሓትት ማለት ካልእ ሰብ ከይህልዋ ማለት እዩ። Number 48, I need a taxi please. I need a taxi please. እዚኣ ድማ ታክሲ ኣድልያትኒ ኣላ ኢልና ትሕትና ዘለዎ ስለ ዝኾነ please ወሲኽናሉ። ስለዚ I need a taxi፣ ታክሲ ኣድልያትኒ ንምባል ንጥቀመሉ ፍሬዝ ወይ ሓረግ እዩ። 49. How long does it take to get there? How long does it take to get there? ክንዲ ምንታይ ግዜ? How long ንውሓት ግዜ ንምሕታት ኢና ንጥቀመላ። ስለዚ how long does it take to get there እንተኢለ ኣብኡ ንክበፅሕ ሰ ንምንታይ ግዜ ይወስደለይ? ኣብቲ ቦታ እቲ ወይ ኣብኡ ንክበፅሕ ክንዲ ምንታይ ግዜ ይወስደለይ ኢልና ንሓትት ኣለና ማለት እዩ። ናይ መወዳእታ ከዓ number 50, is it far from here? Is it far from here? ካብዚ ርሑቕ ድዩ? Is it far from here? ንዝኾነ ቦታ ክንሓትት ከለና ቀረባ ድዩ ርሑቕ ክንሓትት፣ is it far from here? ካብዚ ርሑቕ ድዩ ኢልና ንሓትት ኣለና ማለት እዩ። ኦኬ፣ ስለዚ ናይ ሎማዓንቲ መደብና እዘን 50 ሓረጋት እየን ነይረን። ከም ዘረኣኹመን እዘን 50 ሓረጋት ኣብ ሓፂር ግዜ ብድተኻልና ቅልጥፍ ኢልና ክንገልፀንን ከመይ ጌርና ንጥቀመለን ክንሕብረኩም ፈቲና ኣለና። ስለዚ ፓውዝ እናገበርኩም ቸክ ክትገብርዎን ትኽእሉ ኢኹም። ኣብታ ትስዕብ ቪድዮ ድማ እተን ተረፋ 50 ክንርኢ ኢና። እዘን 100 ድማ መዓልታዊ ህይወትና ንጥቀመለን ኣዝየን ኣገደስቲ ሓረጋት እየን። ስለዚ እዘን 50 ፅቡቅ ጌርኩም ቸክ ግበርወን። እተን ዝስዕባ 50 ድማ ኣብ ዝስዕብ ሰሙን ከነምፃልኩም ኢና። Thank you for watching. Subscribe, share, comment ኣይትረስዑ። ዝኾነ ክስርሓልኩም ዘለኹም ቪድዮ ድማ ኣብ ኮመንት ግደፉልና። I will see you in the next video.